ጅግና ሰራዊት ትግራይ ህዝብ ትግራይ ንምጽናት ዝተሰለፉ ሓይልታት ጥፍኣት ብምድምሳስ ሃልዋትን ድሕንነትን ትግራይ ውሑስ ንምግባር ብጽንዓትን ወነን ዘካይዶ ዘሎ ቃልሲ ኣብ ልዕሊ ጸላኢ ከቢድ ሰብኣውን ንዋታውን ክሳራ ኣብጺሑ ኣሎ። እቲ ዝካየድ ዘሎ ህዝባዊ ቃልሲ ኣብ መወዳእታ ንምብጻሕ ህልውና ህዝብ ትግራይ ንምውሓስ ብሳይንስን ጥበብን ተመሪሑ ጸላእቱ ኣብ ሓጺር እዋን ንምድምሳስ ዘኽእሎ ስራሕቲ ይሰርሕ ከም ዘሎ ኣመራርሓ ሰራዊት ትግራይ ገሊጾም። ኣብ ዘካየድናዮ ምውጋኣት ብሓደ ገጽ ዓወት እናሓፈስና ህልውናን ድሕንነትን ህዝቢ ትግራይ እናረጋገጽና ናብ ጠቕላላ ውሑስ ዝኾነሉ ኩነታት ንበፅሐሉ ደረጃ እናበፅሕና መጺእና ኣለና። ዝቐሪና ዕማማት ድማ ንዝውሃበና ተልእኾታት ብኣግባቡ ተዳሊና ክሳብ ሕዚ ዘካየድናዮ ምውጋኣት ዝበለፀ ተመክሮ እናወሰድና ካብ ሓደ ውግእ ናብ ካሊእ ውግእ እናመሓይሽና ሳይነስናን ጥበብናን ተግባራዊ እናገበርና ንጸላኢ ብሓፂር ግዜ ንድምሰሉ ምድለዋት ኢና ንገብር ዘለና። ኩሉ ዓይነት ስራሕቲ ኣዋዲዱ ይሰርሕ ኣሎ። እዚ ኩሉ ኣጠናኺርና ኢና ንኸድ ዘለና። ንሳጌርና ድማ ብርግፀኝነት ዓወት ኣብ ኢድና እዩ። ጸላእቲ ይሰዕር ኣሎ ነዊሕ ዕድመ የብሎም ድሕሪ ሕዚ ሳዕሰን 11 ድሽካ እያ ነራታ ዓባይ ብረትና ካብኡ እንዳሓር ግን ሕዚ ሰብ ታንኪ ኮይና ኣለና 130 መድፍዕ ኮይና ኣለና። ስለዚ እዚ ዕጥቂ እዚ ሒዝና ዕላማና ሒዝና ወነና ሒዝና ንጸላኢ ኣብ ሓፂር ግዜ ዘይነጥፈሉ ምንም ምክንያት ስለ ዘየለ ተስፋኦም ይቕረፁ ኢለ ክገልጽ ይደሊ። ህሉናን መንነትን ህዝቢ ትግራይ ንምጥፋእ ዝተበገሱ ጉጅለ ፋሽስት ኣብይ ኣሕመድን መላፍንቱን ብምድምሳስ ምዕብልቲ ትግራይ ንምምስራት ሰራዊት ትግራይ ቀንዲ ዕላምኡ ገይሩ ይሰርሓሎ ዝበሉ እቶም ኣመራርሓ ሰራዊት ትግራይ ኣብ ምዕዋት እዚ ቃልሲ ኣብ ውሽጥን ደገን ዝነብር ህዝቢ ብሓባር ሰሚሩ ዝገብሮ ዘሎ ደገፍ ዝነኣድ ከም ዝኾነን ተጠናኺሩ ክቕፅልን ድማ ሓቢሮም። ቅድም ኢሉ ቅድሚ ዓመት ህልውናናን መንነትናን ንምጥፋእ ወሲኑ እዩ ተወሲኑ ዝሓደር ወረድ። ስለዚ ከጥፈአና እዩ ወሲኑ ከጥፈአና እዩ ሞኪሩ ከጥፈአና ይከኣለን ጠቕሊልና ድማ ከጥፈአና ይከኣለን ጥራሕቲ ኣይኮነስ ኣጥፊኢና ተረጋጊዕና ውሕስቲ ዝኾነት ትግራይ ምዕብልቲ ትግራይ ክንምስርት ዘኽእለና ኩነታት ክንፈጥር ንክእለና ካብዚ ወፃ ኣማራፂ የብልና። ስለዚ ነዚ ኣብ ግምት ዘእተወ ነዚ ዝሓስብ ነዚ ዝፈልጥ ተጋድላ እዩ ዘለዎ ዝኣህዱ ኣብ ማንም ሰራዊት ትግራይ ከም ዝተቃለሰሉ ዕላማ ስለ ዝወስኑ ዕላምኡ ኣብ መጨረሻ ንምብፃሕ ዝቃለስ ዘሎ ኣሃድ እዩ። ትግራይ ኣብ ዓዲ ይኹን ኣብ ደገ ይኹን ሰራዊት ትግራይ ይኹን ኩሉ ዓብዪ ይኹን ሽማግለ መናእሰይ ህፃናት ደቂ ኣንስትዮ ስላማይ ከስታናይ እንተ በለ ብሓባር ከም ህዝቢ ሰሚሩ ናብዚ ዓወት እዚ ኣበፂሑ ኣሎ። ሕዚ እውን ዝዓወት እዚ ኣብ መሊእና ክሳዕ ነረጋግፅ ጸላእትና ተሳዒሮም ናይ ህዝቢ ትግራይ ናይ ሰላሙን ድሕንነቱን ስግኣት ከምዘይኮኑ ምግባር ክሳዕ ንኽእል ቃልሲ ተጠናኺርካ መወፃል እዩ። ድሕንነትን ሃለዋትን ትግራይ ብዘተኣማምን ደረጃ ንምርግጋፅ ኣብ ልዕሊ ጸላእቲ ዝዓርፍ ውቅዒት ክጥንክር ኣለዎ። እሱ ብዝጠንቀረ ቁፅሪ ያው እቶም ካልኦት ናይ ህዝቢ ትግራይ ባህጊ ናይ መንግስቲ ትግራይ ትልሚ ናይ ሓፂር ናይ ነዊሕ እዋን ትልሚ ዕርዮም ንክሳኽዑ ኣብዚ ዓመት እዚ ዕርዩ ምችው ኩነታት ክፍጠር እዩ ዝብል እምነት እዩ ዘለኒ። ጅግና ሰራዊት ትግራይ ዘካየደ ዘሎ ህዝባዊ ኩናት ብዓወት ንምዝዛም ህዝቢ ልዑል ተሳትፎ ይገብር ከም ዘሎን መናእሰይ ድማ መስርዕ ከይዛረይ ናብ ግንባራትን ተዓሊም ቦታታትን ይኸቱ ከም ዘለው እቶም ኣመራርሓ ግልጽ ገይሮም።